معرسبكم نزبط صحكم نجار تخلكلكم تفلتوا بزي جيجاكم ك تقطعكم تفلتوا ناتكم عدل تمنتيلو نخالق خوهاب تملكتكم تفلتوا مسكن عناخمن تحتناخمن كبرات فتوت سينكم ك نبيعكم تفلتوا بلو أنا بزم جدز حلفكو وتصع سبي سلزقة كابتم علم فتحوي تايكونتن زي زراعكايو تعتصد ليلان قوي ليلان تقبر مدرخيا إلوم زامنو سبات حدين شمي سايزانا يزبهال حج زلقوا بوتا أديسيو حدا إزانا زبهال زفتون زيفتون ما انتحوي يالني أنا كاب كل عنتي بأفت أتراي إن حزنكو زعبو خيين اتهم زبزحو ما انتخوينهم زولرو قلعو حقو ساتيوم كم زمسلن نجن ملك عمون تمساسلتي سلزخون يوم حقو سات زخونو أنا إزانا حاوين جن يترف أب تمساسال ساعات كاب حنت مهتن زوت أنا كنمثل عليتاوي زمدناون زلنا أين مسلنينا أنا نزحتو نسبات كلهم ولا قا أي منوني ماناتو يحوات مخاناي ززارب نسوجن ولا أتي نايب حق ماناتو ديهم تباهيلو كحتت كله زملسو ملسيو زحرقني زخونه سبمتيو كلتيهم ماناتو ديهم انتيلو نو أيكونن مجمرتا أنا يتوليده نسو خا دحر 5 دقايق يتوليدو إلو يزملس كاب سدرانا جميركا كلهم نزازربات سمعو سبات دما كعكا إلوم يمسحقو أنا بز الزربا معرخ ندي كم زهسي زستو على والحد يلن بابان مامان كسا معري زيرو ينازلو زمسلني لعلي نعقو خمزفتون كم زقدسون بزحات ملكتات يوم زريوني نابز علم بحنساب متئنا حد عينت نابرانا نبرنا حد عينت مقبلنا بلعنا حد عينت كداننا تخدنا أب حد بيت تمرتي أب حد ونبرنا تمهرنا كم زي عبنا نص حقو سيوتيو نيروون حجهون زلوون أنا خاء أنصارناتو إذن كميلو خون كيلو ملس زي رخب كلو حتو يوم مغنياتو أبس قدايزي ناتي جيغا زبهاليلن جيغا تزي بالليكا كحتتلو أيكلني من البات بز قدايزي كحتتزلو أكالنتلو فتقارت رايو كخون زخل نسو قاء ناتحبو مغنياتي هلويو ناي فتقاري رقق ميستر كساب زكهادجن ناتي نبسنت أواين الرقيق اللون مس إيزانا حاوي كم تزبالكخم حدا خميئتون فتسومين مساسلن نسو أزوي صبقن سحبن ملكة علوو أنا خآب أنصارو نسو تفتاون تخبارنيو أنا خآب قمت ألو بحتيرو نسو نقوس أنا جيلاينا نشو مجن ماناتو يحوات كاب حنت مهتن زوت أنا قلعو أبجزانا إذانا خي كرس قبلو إذانا خي تسقدم تخم كأنسو كبهالنبر سايزانا خي يربش سايزانا خي يسمع سايزانا خي تسق زبلو قالات سمعي فلتن اتزقر مني بحرناون فتيمو أنصار مخانيوم مخنياتو نسو رباشن أب حدا زي عرفنيو نزخلو أبروجن اتلبز رأيت توقال كسلب زخيل زتجاننه تفتراو سحبتو يشفن اليوم ناتي تعجستن تعمد أباينجن نملكعي كشفن اللي يكلنيوم إذكرني أبيت تمرتي بزحات صفتو ويعرخ سلزنا برو انتو حدا حاو مخاني كفلت اللي يدلن يرى نسو جنا حق زنن فتيمون بخمس عينت شنكات يساق خمس اللخو عيستو على اللين نسو كابنا بيت تمرتي مساي زخيدن مساي كا ناب جزاز ملسن مسي عرختو مخاديو زحقو نيرو كدانو كوا خدان بناتو مرجايو زقزالنا نيرو انتا يادكيمكم عدلوس نيرو نايو ولاون ناب بيت تمرتي مس بزحاتي عرختو ناس حاقه نعلله خيد كله أنا خاب صموا خيد كلهو أزي بنفسي زحفر نيره
نعي بز خمز عينت التعبابيا معبايي نفس أمنت كسئن جيرونيو كل نجر كم زي كون اللين كفتو خمزي كإلني إن حسبكو عبي مخنياتو عبي تمرتون نسنبر أنس بلج أوسيدة أي فلت إني تحسبكم وخه بزج إنكتن وترن مخا أبتن أس أدمي والحنت أبزي فلتقول جيزي كم يجيرو كم بيلو تمرتخه كرد أني خيل إذا خلو تدماميرو خا علمنا يصبقاتيا النابلكو يا عبي بملكع خا محفر أزوزيو محفر نجاريو مخنياتو سب كتركب دسايب لكانيو كتزارب كلخا ناتكا تحمق ملكع تراي ريوم يسحق الكا خمزلو ويكا أتدنقصهم كمزلخا تراي نحسب كأخا تعلل سلز خا أزوي زخف أحمق نجاريو حج خوينك حسبو خلقو جن ناتي دخمت ناي سبات زي تقداسنت ناتو حيل خا ناي سبات فتوت مخانو يزنت سرالي بزقات أمخا ندقخم ترئيو وقتن توصو قالن كتمرصو يمحصنكم مخنياتو زبزح قلعه بتوم ابزريو زلو سبات اب غيزي قلعنتو يزهنت كم سنف وي كم زي صبوق نحسبون تخوينا نصحيزو يزعبي لك خمس خماي مالتيو حج انا حسابو زي سمعن زي فتون سب مخانيه زامن حويك ابن صارو مخنياتو اتعبابيو ازو يستفلي نيرو كل سب صبوق خايبلو نفعي خايبلو أجو خايبلو زريو خا بمحازوتن نعقو بزفتو سباتن زتخببي نيرو سلز خا كل خمس خاليو زحسب كل دما يخونلو أنا جن بزعلو لكم مخنيات كله وشت أو حقوس يبلين سباتن خفتوني زتفلالي صعري زقبرن انت خونه جن أيكون اللينيو أنا دما نزخلو أميني لا تقبليو نعبنا مسكرنا خا إذا نحوي ترقاقامي أوالدي غير نيروم هانا غا حانتو كوان غادو سمو خاني كي ترفقن هيواتي بفقرن حدارن كقحسابي هيجي كم سبي قجو مسريتي مثلي زريون قلعوت كلون دلي مخنياتو ناتي سدرا مسريتي تراي كان زي كحويو زخيل زتقود قلبي كدبسون كصنعنعون زخيل اتحانت زلات النفوسي نسات رايانيرا جن قلت إفخفك رايك ألكون حق زربا بفلاين أب أديس دحر ممسانا زبزح كيزي أب سوشال ميديا يزحلفون يرى نبسة متعاتن نايزي مفتاو سمعيتن سلس سمعني محبراو ميديا اتقنكو محبئي بعد تيونيرون عاي كبل جن مسحانتي أب فيسبوك ترقاقامي كتنتف زرع خواقوال فقر حيزني جن بخمي أقباب كقربان كحتان كم زلني أي فلتكون مخنياتو إذا عينت سمعيت أب هيوتيك سمعني فهالما يينيروم أم وداتا دحر نويح معتطاي بوحدو كلها ليعفتيني روداس أب عدي إنجليز تقمت لبا من صبقتن قواليا أب فيسبوك بهاند بس قرب ناعركنت حطوتات بقليلو تقبل قوالون أين براتن سر بملكعي محفاري زتأكعكو بروفايلنا إزانا حاوي مسرعيت جن قال نجر دو كتب الجبرة اتستدد كلها ملأختون سرعة زلون زستمرت أن بمنبارو فتس إماخت حلفوي كالتن نعركنت تقبلا مسوخاء حتصير ملأختي لإخات اللي نابلنا خاء مع التوزد صححافو سبات كوينا علالنا كبرتن حاليوتن زملو ينيرو ناتا تقداسنت مسراخو أزي تحقويسي بروداس كم زكحس أميني ركبنا نعبي مسمت أخا لعلتي مجمرتا زهبكوا زبهق حيل نيروا مخنياتو روداس هدئتن مستو عليتن يانيرا قالات أخا محاريم زد عموم كساب حجي كم زي تمرعوتن مسحلو فافكاري أخا كبرت سلزي هبا كم استفلاليون زنقرتن معالتي بحقوس كيدك أسكي أحديري بز مخنياتك زيادة أمامينة كقربان كبرت النهابة بفقر زنبراسب أنا خون اللان تمني حجون ركبنا النعبي خيدو كاب بزحف تراي معلال ولا بزحيخون ناب دمتي تسقاقرنا ينام أب هيوتي نفل مأوان
حقوس كخون تعذيبه حلفي بزي قدس بزعبا مسائي سناي حلمي خحلم مخنيات كويناتني روداس من قديمو دحاي غيرو انت زي صحيفو ليدان تمثيلت صحفلو كاب زبلو ناي غوالنت بحري باشحات كيلومتر زرحقتيا ابسلدي ام ملكع كوتا ابزبلج نغرات كم زي تامن سلازعللت نخا بقى حتى فقري كتقبلو تخيل ايله كامن كيله نويح بزعللنان بستقراربنان قطرون حقوساتن እናተሃራረፍና ንፈላለን ሰባት ኢና ነርና እንታይ ትፈቱ እንታይ ትጸልእ እንታይ ከተሐልም ዝብሉ ሕቶታት ቀስ ብቀስ ኩሎም አጽኒዕዮም ክኾኖምን ይጽዕር ነይረ እናታሰሓሓብና ምስከድና ግን ምሳይ ፍቅሪ ከም ዝሓዛ ብገለ ነገራት አስተብሂለ ዘየስተብሃልክዎ ነገር እንተሎ ግን ንሳ ምስ ናይ ሓወይ ምስሊ ፍቅሪ ከም ዝሓዛ እዩ ቀጻል ትዕልሎ ሰብ አነ ነይረ ፕሮፋይል ፒክቸረይ ናይ ኢዛና ሓወይ ስለ ዝኾነ ግን ምስቲ ብስእሊ ትሪኦ ዘላ ምልኩዕ ወዲ ትዛረብ ከም ዘላያ ተሐስብን ተኣመነን ነይራ ነዚ ነገር ክፈልጥ ዝኽኣለና አጋጣሚ ኸኣ ሳላኣ ብዛዕባ መልክዐይ ምሕሳብን ብመልክዐይ ምሕፋርን እውን ገዲፈዮ ስለ ዝነበርኩ ሓደ እዋን ናተይ ስእሊ ኣብ ናይ ፌስቡክ ገጸይ ምስ ጠቃዕክዎ እዩ ልክዕ ምስ ረኣየተያ ናይ መን ስእሊ ዳኣውሪድካ ዓርክኻ ድዩ ወላ እንታይ ነዚ ቃል ምስ ተዛረበትኒ ሰንቢደ ኣየናይ ለያ ሓድሽ ስእሊ ምስ ኣውሪድካ ኣለኻ ብዛዕባዬ ሓውኻ ኸይብልካ ፈጺሙ ምሳኻ ዘይመሳሰል ኮይኑ ኢላ ሕዱር ሕማመይ ዘጋድድ ንነዊሕ ዓመታት ዘስተማቐርክዎ መርፍእ ብዕቱብ ወጊኣትኒ እሞ ኸኣ ክልቴና ኣብ ጭልጥ ዝበለ ፍቕሪና ጸኒሕና ከም ተፍቅረንን ከም ንምርዖን እውን ነጊራትኒ ነይራ ኣነ ብሓጎስ ዝኾኖ ጠፊእኒ ኣብ ዝሰራሰረሉ እዋን ግን ሕጂ እውን ኢዛና ሓወይ ሰላመይ ዘሪግዎ ስለዚ ኖ እቲ ኣነ ዝመሰልኩኺ ሓወዩ እዚ ሕጂ ተሓትሉ ዘለኺ ሰብ ግን ኣነ እየ ክብላውን ተጸጊመ ነይረ ምኽንያቱ ከምኡ እንተይለያ ብኽልተ ምኽንያታት ክትረሕቀንያ ቀዳማይ በቲ ልሙድ ጽቡቕ ዘይኮነ መልክዐይ ካልኣይ ከዓ ስለምንታይ ደኣ ክሳብ ሕጂ ሓቀኛ ምስልኻ ዘይለኣካል ሌላ በዘን ምኽንያታት እዚኣተን ከይትበኣሳኒለ ክሕስዋ ተገዲደ ኖ እዚ ሓወዩ ኢለያ ታዘይፈትዋ ቃል ደጊማትለይ ግን ፈጺሙ ሓውኻ ይመስልን እዩ ህዋ ሓቀኺ ሓወይ አይመስልን እዩ ዛስዋይ ከዓ ብዙሕ ተጎዲዩ ዓብዩ ይሄ ስለምንታይ ደኣ ተጎዲዩ ዓብዩ ኢላትን ብተገዳስነት ሓሪቐ ስለ ዝነበርኩ ከዓ ናይ ሓወይ ኣምሲለ እዚ ኩሉ ክሳብ ሕጂ ክነግረኩም ዝጸናሕኩ ታሪኸይ ኩሉ ኣዕሊለያ ኣዝያ ሓዚና በልድሓን ንግዚኡ እሞ ንስኻ ነዚ ዘለዎ ስትረስ ዘጥፍእ ፍቕርን ሓልዮትን ኣርእዮ ዳሕራይ ኣነ ምስ መጻኹ ከዓ ከም ሓው ሰብኣየ መጠን ባዕለይ ክከናኸኖ ምዃነይ ቃል ኣትወልካ ኢላ ኣብ ቁስልኻ ኣሳፊሑ ከም ዝጎድኣካ ሃመማ ጎዲኣትኒ በቃ ዝኾነ እንተኾነ ከም ዘይኮነለይ ተረዲኤ ንምንታይ ተፈጢረ ንዝብል ሕቶ ጥራዬ መልሲ ዝስእን ምኽንያቱ እንድሕር ደኣ ነዚ ስቃይ ዝተፈጢረ ኢዛና ሓወይ ጥራይ ተወሊዱ ኣነ ክተርፍ ይኽእል ነይረ ማንታ ክንከውን ግድን ኣይነበረን እዛ በኹራ ኣፍቃሪተይ እውን ብኢዛና ተመንጢለ ኣለኹ ስለዚ ንምንታይ ደኣ እሞ ተፈጢረ ኣማራፂ ስለ ዘይነበረን እውን ተቐቢለዮ ኣለኹ ኩሉ ምኽንያቱ ኣብ ሓያል ፍቕሪ ጥሒለ ጸኒሐ ኣነ ንምባል ሓፊረ ኣብ ከይዲ ግን ክነግራ መደብ ገይረ ነይረ ኣብ ገለ ዕላላትና ከዓ ቀዲምኪ ምስ ሓወይ እንተትላለይስ መፍቀርክዮ ዶ ነርኪ ኢለ ሓታ ነይረ ንሳ ከዓ ዋይኖት ፍቕርኮ ምርድዳ እንተልዩ ብልምምድ እውን ይመጽዩ ኢላ ተስፋ ትህበን ነይራ ብኸምዚ እናቐጸልና ምስከድና ግን ስእሊ ኻባ ስደደለይ ማራኮ ናፊቐካ እውን ትብለኒ ጀሚራ ኣነ ከዓ ረሲዐዮ ናተይ ስእሊ ይልእኸላ ግን ቀጥታ እያ ትድውለለይ ናትካ ባ ስደደለይ እዚ ኮ ናይ ሓውኻ እዩ ኣነስ ምሳኻ እምበር ምስ ሓውኻ ፍቕሪ ከምዘይሓዘኒ ትርስዑ ኢኻ መስለኒ ዶስ ማንታ ሓውኻ ስለ ዝኾነ ብጣዕሚ ኢኻ ትፈትዎ ትብለኒ እያ ኖ ምፍታው እኳ ብዙሕ ኣይኮንኩን ልዕሊ ኩሉ ግን ብጣዕሚ እዩ ዘሕዝነኒ ኢለ ከዓ ይምልሰላ ንሱስ ሓቅኻ ማራ እዩ ዘደንግጸካ
ኢላ ኸኣ ብናጽነት ትምልሰለይ ምኽንያቱ እቲ ንዕልለሉ ዘለና ታሪኽ ብዛዕባይ ምዃኑ ኣይትፈልጥን እያ ንባዕለይ በታ ዘፍቅራ ሰብ ከም ሓደ መደንገጽ ፍጥረት ክሕሰብ ከለኹ ዝስምዓኒ ተስፋ ምቑራጽ ከምዚ ኢለ ንኽገልጾ ይኸብደኒ እዩ ግን ይመውት እየ ነይረ ይቕንሶ ኸኣ ንገዛእ ነብስኻ ብምሉእ ነብሲ እምነት ክትገልጽ ዘይምኽኣል ግን ቃንዝኡ ክሕምም ንባዕልኻ ካብ እተፍቅራ ሰብ ምሕባእ ኣዝዩ ከቢድ እዩ ኣነ እዚ ናተይ ዓይነት ህይወት ንዝኾነ ሰብ ኣይምነየሉን እየ ክሓርቕ ከለኹ ግን ወላ ንሓንሳብ ኢዛና ሓወይ ክቐምሶ ይደሊ ነይረ ምኽንያቱ ንሱ ብዛዕባይ ሓሲቡ ይፈለጥን እዩ ከምኡ ሕጉስ ዘለኹ እዩ ዝመስሎ ከም መጠን ማንታይ ኣሕዋት ምዃንና ስለ ንተሃላለፍ ከኣ ሽግረይ ከዕልሎ ይደሊን እየ ንሱ እውን ንኸምኡ ዝዕድም ዕድል ኣይህበንን እዩ ኣብ ሮዳስ ግን ተስፋ ገይረ ኣለኹ ምናልባት ንሳ ታሪኸይ ትቕይር ፈላሚት ሰብ ክትከውን ትኽእል ትኸውን እናበልኩ እየ ዝሓስብ ምኽንያቱ ስፍሓት ልቦናኣ ደረት ኣልቦ እዩ ቀጻሊ ኣብ ዕላልና ሓውኻኸ ድሓንዲሞ ሰላም ከኣበለለይ ክትብለንን ከላ የታልላ ምህላወይ ጌጋይ እናደመቐለይ መጺኡ ሽዑ ዝመጸ ይምጻእ ኢለ ክዛረባ ወሲነ ነይረ ተጻሓፍኩላን ተደወልኩላን ግን ክትቅበለን ኮነ መልሲ ክትበኒ ከኣለትን ደጋጊመ ፈቲነላ ኣይረኸብክዋን ሻቕሎተይ ሰማይ ተሰቒሉ ገለ ኮይና ከይትኸውን ፈሪሐላ ክልተ ለይቲ ሙሉእ ድቃሲነ ይሓስብን ይጭነቕን ከኣ ናይ ነገር ሓሶት ከይተርፍ ከኣ ኩሉ ግዜ እሞ የታልላ ምንባሬዶ ደኣ ፈሊጣ ይብል ነይረ ወይ ከኣ ምናልባት ኢዛና ሓወይዶ ብዛዕባ እቲ ነገር ኩሉ ነገርዋ እሞ ንዓይ ገዲፋ ምስኡ ትቕጽላላ ኢለ ከኣ ይሓስብ ነይረ በዚሉ በቲ ኣብቲ ሓቂ ክነግራ ዝተበገስኩሉ ከምዚ ዓይነት ኣጋጣሚ ምፍጣሩ ኣዝዩ ኣሕፊሩንን ኣሰንቢድንን እዩ ነይሩ ስለዚ ከኣ ግድን የኽደልያ ግድን ከኣ ይጭነቕ ነይረ ነቲ ሓወይ ከኣ ፈጺመ ኣመንክዎን ብገለ መንባይለይ ሰሪቑ ምናልባት ገለ ጽሒፍላ ከይከውን ክጭነቕ ቀንየ ድሕሪ ጭንቂ ክልተ መዓልታት ግን ብናይ ኢትዮጵያ ናምበር ጌራ ደው ኢላትለይ ድምፃ ምስ ሰማዕኩ ተገሪመ እንታይ ደኣ ኢለ ጥራይ ሓቲተያ ሰሚዕክዮ ዲኺ ኩሉ ተሓቂ ኢለ ንኻሓታ ቁርብ ጥራያ ተሪፋትኒ ሰርፕራይዝ ክሪኤካ መጽእ ኣለኹ ኢላትኒ ከም ተራ ዘረባ ድቡላ ይኾይኑኒ ቃላን ተግባራን ከመይ ገይረ እንታይ ለኤኸ ካብዚ ነገር ከምልጥ ዝኽእል ኢለ ብዙ ሓሲበ ግን ምንም ፍታሕ ክረክብ ኣይከኣልኩን ንሳ ናብ ሓወይ ሓሲባ እያ ትመጽእ ዘላ ናተይ ምስሊ ከኣ ከምቲ ዝነገርኩኹም እንታይ የኽብላ ባዕለይ እንተኸይደያ እውን ንሓውኻ ባፀዋዓለያ ክትብለኒ ኣብ መወዳእታ ግን ሓሲበ ንጊዜኡ ብስራሕ ካብ ኣዲስ ኣበባ ወፅየ ከም ዘለኹ ተማዊተ ኣእሚነያ እሞ ናባኸይለ ስለ ዝመጻኹ ዋላ ናብቲ ዘለኻዮ ክመጻካ ኢላ ድማ ረቢሻትኒ ግን ምስ ዓበይቲ ሰባት ምዃነይን ድሕሪ ክልተ መዓልቲ ተመሊሰ ቀጥታ ከም እንራኸብን እውን ብኽንደይ ክትዕ ኣእሚነያ ሽዑ ልዕሊ ዓቐን ክጭነቕ ጀሚረ ኩሉ ነገር ሓርቢትኒ በቃ እንታይ ክገብር ከም ዘለኒ ጠፊእኒ ነይሩ ኣውሪደ ኣደይበ ፍታሕ ምሳኣንኩ ኸኣ ኣብ ኢዛና ሓወይ ክወድቕ ተገዲደ ንኢዛና ኩሉ ኣረድኤ ከም ኣነ መሲሉ ክዋሳእ ለሚነዮ ስለምንታይ ብናተይ ስእሊ ኣርጊጽካያ ኢሉ ኸኣ ኹሪለይ ተቖጢዑ ሓሪቑ ካብቲ ዘዕለልክዎ ዘለኽዎ ጭንቀትን ሕማምን ሰሪ ኣተዓባብያና ሰሪ ከምኡ ጽቡቕ ዘይምዃነይ ዝስምዓኒ ሕፍረትን ነዚ ኩሉ ስምዒታተይ ገዲፉ ብስእልናቱ ገይረ ንምንታይ ንኻልእ ጓል ኣእሚነ ዝብል ጥራዩ ዝሕርቆ ነይሩ ግን ድማ ለሚነን ነቢዐን ቁሩብ ልቡ ኣተርኪሰዮ ኣጋጣሚ እምበር ደይመደይለ ነዚ ነገር ከም ዘይወዓልክዎ እውን ደጋጊመ ነጊረዮ ክሰምዓኒ ከኣለን ነይሩ ብቐሊሉ ኣብ መወዳእታ ከዓ ብሕጂ ከምኡ ንኸይገብር ኣጠንቂቑ ሕራይሉ ኣብ ሓሳበይ ይርዒሙ ወላ ዘላቐ ይኹን ብመጠኑ ተረጋጊኤ ነይረ ብመሰረት ስምምዕና ከዓ ድሕሪ ክልተ መዓልቲ ናብቲ ዝሓዘቶ ሆቴል ከድና ረኺብናያ ልክዕ ከምቲ ስእላ እያ ኣዝያ ጽብቕቲ ህድኣታ ትሕትናኣ መሊሱ ልብኻ ዝሰልብ ንኢዛና ምስ ረኣየቶ ልባ ብሓጎስ ዘሊሉ ጎያ ከም ተመን ተጠምጢማቶ ንሱ ከዓ ፈዚዙ ግን
ኣየስተባህለትሉን ኣብ ዓሚቕ ፍቕርን ኣብ ዓሚቕ ናፍቖትን እያ ጸኒሓ ዘይትመጽእ መሲልኒ ፈሪሐ ነይረ ኢላቶ ንበዓት ሕንቕንቕ እናበላ ንዓይ ግን ክሳብ ሕጂ ንሓንሳቡ ናይ ረኣየትንን ኢዛና ዝብሎ ጠፊእዎ ይመስለኒ እዚ ኸኣ ኢሉ ምስ ጀመረላ ቀሪበ ንሰላምታ ኢደይ ዘርጊሐላ ሳይዛና እንኳዕ ደሓን መጻኻ ምስ ፍቕረይ እኮ ብዛዕባኻ ብዙሕ ኢና ንዕልል በዕላልሲ ዳርጋ ጸጊበካ እየ እናበለት ሰላም ኢላትኒ እንታይ ክስማዓኒ ከም ዝኽእል መቸም ኣይጠፍኣኩምን እዩ ብድሕሪኡ ኣብቲ ናይቲ ሆቴል ሬስቶራንት ኮፍ ኢልና መግቢ እናበላዕና ዕላል ጀሚርና ኣብቲ ዕላል ኣነ እየ ዘስሐቓን ዘዘናግዓን ነይረ ንሳ ግን ቀልማን ሃማን ኣብ ኢዛና ሓወይ ጥራይ ነይሩ ልበይ ከዓ ብፍቕራ ይደም ነይሩ ኩሉ ተሓቂ ክነግራ ደልየ ነይረ ኣብ ልዕሊ ኢዛና ዘለዋ ፍቕሪ ልዑል ምዃኑ ምስተዓዘብኩ ግን ልባ ተሰይሩ ከይትምለስ ናብ ዓዳ ምስ ተመልሰት ክዛረባ ወሲነ ስለዚ ነገራት ከም ዘለዎ ቀፂሎም ቀጻሊ ሰለስቴና ብሓንሳብ ንራኸብ ብሓንሳብ ንውዕል ምስ በዝሐ ግን ኩሉ ትኹነታት ክትጸልኦ ጀሚራ ናይ በይኖም ጊዜ ትደሊ ከም ዘላ ኣብ ገጻ ይንበብ ነይሩ በይኖም ክገድፎም ግን ኣይክእልን እየ ነይረ ኣብ ልዕሊኣ ዝኾነ ስምዒት ከም ዘይብሉ ካብ ኩነታቱ ዝተዓዘበት ሮዳስ ናባይ ደው ኢላ በይንና ንራኸብ ኢላ ብዙሕ ሕቶታት ሓቲታትኒ ኢዛና ከምቲ 3 ዓመት ብቴሌፎን ዝዕለኒ ዝነበረ ዘፍቅሮ ሰብ ክኾነለይ ኣይከኣለን ሓሳቡን ድምፁን ኩሉ ይተቐይሩኒ በጃኻ ልዕሊኻ ዝፈልጦ ስለ ዘይህሉ ኣረዳኣለይ ዝጸልኣለይ ባህር እንተለውን ይንገረኒ ኢላ ምንባዕ ጀመረት እታ ኣነ ንግሆን ምሸትን ብፍቕራ ዝነብዓላ ጓል ንሓወይ ክትነብዓሉ እናረኣኹ መሬት ጸልመተኒ እንታይ ለኸም ዘጸናንዓውን ኣይፈለጥኩኔ ንብዓታን ጓሄኣን ስለ ዘሕመመኒ ግን ኢዛና ሓወይ ኣዝዩ ከም ዘፍቅራ ተዛሪበያ እዚ ዘሕዝን ከዓ ኢዛና እውን ምሳይ ህልኽ ይመስለኒ ናይ ብሓቂ ኣፍቂርዋ ምንባር እዩ ስለዚ ከዓ ነቲ ክሳብ ናብ ቦታኣ ትምለስን ኩሉ እቲ ሓቂ ዘዛረባን ከም ዘይተናኸፉን ኣነ ብዘየለኹሉ በይኑ ከይረኽባን ዝኣተወለይ ቃል ጥሒሱ ብሕቡእ ክረኽባን ምስ ኣርክብ ክፍጽምን ጀሚሩ እዩ እዚ ኩሉ ድማ ሳላ ዘረዳእካዮ ኣብ ከምዚ በፂሕና ኢላ እናመስገነት ባዕላያ ተዛሪባትኒ እቲ ኣብ ልዕሊኣ ዝነበረኒ ፍቕሪ ከዓ ህልኽን ሕርቃንን ተሓዋዊስዎ ይመስለኒ ክቆጻጸሮ ኣብ ዘይክእሎ ደረጃ በፂሕሎ በጃኹም እንታይ ክገብር ከም ዘለኒ ንገሩኒ ኣተዓባብያይ ኩሉ ኣረዲእኩም እየ ግን ድማ ኣብ መወዳእታውን ክኾነለይ ኣይከኣለን እዚ ኩሉ ኣረዲእዮ እዚ ኩሉ ለሚነዮ እዚ ኩሉ ቃላእትዮ ሕጂ እውን ኢዛና ሓወይ ብሕቡእ ይኸድዓንሎ ንዓይ ዝረኣየኒ ዘሎ ቅተሎ ጥራይ ዝብል ስምዒት እዩ ዘለኒ ግን ሓው ቀቲሉ ክበሃልካ ኣይደሊኔ ግን ከዓ ሕርቀት ኣለኒ ምኽንያቱ ክሳብ ሕጂ ንምንታይ ማንታ ሓው ንኢዛና ኮይነ ተፈጢረ ዝብል ሕቶይ ክምለሰለይ ስለ ዘይከኣለ ክቐትሎ ከም ዘለኒ ጥራዩ እቲ ናብ ሓሳበይ ብተደጋጋሚ ዝመጻኒ ዘሎ ሕማቕ ሓሳብ ስለዚ በጃኹም ኩሉ ተሓቂ ነጊረ ንዓይ ከም ተፍቅረኒ ድየ ክገብር ዘለኒ ወላስ ከም ኣመለይ ሕጂ እውን ካብ ህይወቶም ክወጻሎም እሞ እንደገና ናብ ጽምዋይ እንደገና ናብ ጭንቀተይ ናብ ወጥረይን ክምለስ